መጽሐፍ ቅዱስ ስለታቶ ወይ ንቅሳት እንታይ ይብል? ኣብ መጽሐፍ ቅዱስ ንቅሳት ተፈቅዶ ድዩ ኣይተፈቅደን? ኣብና ልማዓንቲ ቪድዮና ክንሪና ብዙሕ ሰባት ክንቆስ እናደለዩ ሓጢያት ይብማል ሓድጎ እዮም። ሓደ ሰባት ድማ ግዳሽ እንተይሃዎም ይንቆስ እዮም። ካብዚ አንጻር መጽሐፍ ቅዱስ ታይ ከም ዝብል ንሪና ስለታቶ ኣብ ናይ ልማዓንቲ ቪድዮና ከም ዝምለሰልኩም ተስፋ ይገብር። እስቲ ናብ መጽሐፍ ቅዱስ ቅድሚ ምኻድና ስለታቶ ሓደ ነገር ነልዕል። ቅድሚ 8000 ዓመት ግብጽና ፕሪዮች ታቶ ምግባር ከም ዝጀመሩ ይንገር እዩ። ታቶ ዝብል ቃል ታታው ካብ ዝብልና ፖሊሻዊ ቋንቋ ዝመጸ ኮይኑ ትርጉሙ ድማ መስአል ማለት እዩ። ኣብ ሃገርና ድማ ካብ ጥንቲ ጀሚሮም ይጥቀሙሉ እዮም። ኣብ ጥንቲ ታቶ ባሪኦም ወታደሮም ውሽሞም ንምፍላይ ይጥቀሙሉ ነይሮም። ኣብ ጥንቲ ግዜ ታቶ ምስ ጥንቆላ ፓጋን ሃይማኖት ምስ ባሕሪ ዘረፍቲ ወንጀለኛታት ይተሓዝ ነይሩ። ኸዚ ግን ኣብ ዓለምና ተፈሊጡ ማንነትና ዝገልጽ ኮይኑ ዓለም ኩሉ ይጥቀመሉ እዩ። ንቅሳት ወይ ታቶ ንሰይጣን ወይ ድማ ንርኩስ መንፈስ ደም ናይ ምፍሳስ ስርዓት ከም ዝተሓዝ መንፈሳዊ ሰባት ኣቦታት የጠንቁ እዮም። ካብዚ ብምቕጻል ኣብ መጽሐፍ ቅዱስ ማርቆስ ወንጌል ምዕራፍ 5 ርኩስ መንፈስ ዝሓዘ ኩሉ ግዜ ለይትን ቀትርን ኣብ መቃብርን እንባታትን የእውን ሰውነትን ድማ ብእምኒ ከም ዝባሕጫጭር ከም ዝነበረ ይነግረና እዩ። እዚ ርኩስ መንፈስ ድማ ምስ ደም ምፍሳስ ዝተሓዘ ምዃኑ የርኢ። ብዙ ድማ ከም ዝጥቀመሉ የረድአና እዩ። ታቶ ትስራሕ ተሎ ደም ከም ዝፈስስ ግልጽ እዩ። ናብቲ ዋና ሕቶት መጽእ ተለኹ መጽሐፍ ቅዱስ ኦሪት ዘሌዋውያን ምዕራፍ 19 ቁጽሪ 28 ኢና እግዚአብሔር ቃል ከምዚ ይብል ሰብ እንተመተኩም ስጋኹም ኣይትባሕጭሩ ብውቃጦ ድማ ምልክት ኣይትግበሩ ኣነ እግዚአብሔር እየ ብምባል ደምዲሞ ኣሎ። እዚ ማለት ድማ ሰውነትና ክንውቀጥ ከም ዘይብልና መጽሐፍ ቅዱስ ብግልጽ ኣቕሚጥዎ እዩ። እምበኣር ከስታይና ልማዓንቲ ቪድዮ እዚኣ ትመስል ነይራ። እዛ ቪድዮ ትንፈቲኹማ ላይክ ሼር ሰብስክራይብ ምግባር ንመሓዘትኩም ኣውጽሕዋ። ሰው ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን ኣሜን።